مسكرنا يا نزيون مسكرنا يا نزيون عبتقاربات بابلون تقميتنا بقنا بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ይብዛልኩም ወራት ቤተሰበይ ከመይ ቀንሁም አነ እግዚአብሔር ይመስገን ሰላምየ ከምት ሰላም ዘለሁን ሰዓትም ሰላም ክትኮኑ ናይ ኩሉ ግዜ ትምኒት እዩ እሽን ባርኩራት ሓቴ ለማዓንቲ እንኳ አውጽሕኩም ናይ አቡነ ገሪማ ዓመታዊ በዓል እዩ። አቡነ ገሪማ ካብ ቶም ሻንተ ቅዱሳን ናብ ሃገርና ምድረ አጋዚት ዝኣተው ሓዋቶም ሓደ እዮም። ጸለቶምን በረከቶምን አይፈለና በረከቶምን ሓድረና ጸለቶም ግን ከይፍለና ሓቢርና ገድሎም ተአምሮም ንስማዕ ማለት እዩ። ላይክ ብምግባር ድማ ጀምርዋ ንምብርታዕኹም ልኩልኩም ካይ ቀኒየ ሌላ ወልከ የፍራት ሓዋተይ ክንዲ ፍረ አድሪ እተአክል እምነት እንተሃልያትኩም ነዚ እምባ እዚ ካብዚ ናብቲ ተልዓል እንተወልኩምዎ ይልዓል። ማቴዎስ ምዕራፍ 17 ቁጽሪ 20 ሎሚ ሰነ 17 መዓልቲ ጻድቅ አቦና አባ ገሪማ እዮም። እዞም አቦ ብ5 ክፍለ ዘመን ናብ ትግራይ ከም ዝመጹ ካብ 9 ቅዱሳን ሓደ ዝኾኑ አባ ገሪማ ዘመደራ እዮም። ናይ ቀደም ስሞም ይስሐቅ እዩ ዝበሃል ዝነበረ ናይ አቦኦም ስም መስፍንያኖስ ናይ አዶም ስም ስፍንግያ ይበሃሉ ነበሩ። 9 ቅዱሳን ዓዶም ሮም እዩ ወይ ከዓ ሮማውያን እዮም ዓዶም። ኣብ ሮምን ካብ ሮም ወፃኢ ዝኾኑ አቦታት እዮም። ሮማውያን ዘበሎም ምክንያት ድማ እተን ዓድታት ኣብ ውሽጢ ግዛኣት ሮማ ስለ ዝነበራ እዩ። አቦኦም ናይ አቡነ አባ ገሪማ ናይ ሮም መስፍን ነበረ። ካብ ቆልዖኦም ጀሚሮም መንፈሳዊ ትምህርቲ ክመሃሩ ዓውዮም እዮም ብፁዕ አባ ገሪማ። አቦኦም ናይ ሮም መስፍን ዝነበረ እንትኾን ምስ በዓልቲ ገዝኡ ስፍንግያ ውላድ ስኢኖም ንወላዲት አምላክ ድንግል ማርያም ብዝገበርዎ ምህፀንታ ልመነኦም ሰሚዓ ጸሎቶም ሓሳብ ልቦም ተቐቢላ ካብ ፍቁር ወዳ ምሕረት አማሊዳ ነዚ ብሩኽ ዝኾነ ይስሐቅ ዝበሃል ቆልዓ ክረኽቡ ገበረቶም። ወለዱ ድማ ብመንፈስ ቅዱስ ዝተሃነጸ ብሩኽ ቆልዓ ኮይኑ ዓበየ። ብዝግባእ መጽሓፍቲ ቤተ ክርስቲያን እናምሃርዎ አዕበይዎ ስርዓተ ዲቁና ክቕበል ገበርዎ። እዚ ምስ ገበሩ ድማ አቦ ስለ ዝሞተ ኣብ ናይ አቦ ስልጣን ን7 ዓመት ብጽድቂ ብርትዒ ብንጽህና ብቅድስና ንዓዱሮም አገልገሎም። አባ ይስሐቅ ወይ ከዓ አባ ገሪማ 7 ዓመት ነጊሱ መሪሑ አመሓዲሩ እዩ። አባ ጴንጤሌዎን ዘጽምዓት ከምዚ ብምባል ለኣኽዎ ኦ ብሩኽ ወደይ ይስሐቅ ምውታንስ ንምውታኖም ይቕበርዎም ሕደጎም ንስኻ ግና ነቲ ዘይሓልፍ ሰማያዊ መንግስቲ ክርስቶስ ንኽትወርስ ዓለማዊ ንግስናኻ ገዲፍካ ንዓናባይ በልዎ። ወንጌል ማቴዎስ ምዕራፍ 8 ቁጥሪ 22 ህድግዎ ወመንንዎ ለዝ ዓለም እዚ ዓለም እንተዘይ ገዲፍካዮ ኣይገድፍን እዩ እንተዘይ ጸጊብካዮ ኣይጸግብን እዩ። ከም ሄኖክ መኒንካ ንብረትካን ሃፍትኻን ገዲፍካ ምስ እግዚአብሔር ምንባር እዩ ልሕሸካ ኢሎም ምናኔ ክሕዝ ክመርጽ ገበርዎም። ቃሉ ንምናኔ ዝዕድም ቃል ጎይታና አምላኽናን መድሓኒና ኢየሱስ ክርስቶስ ንሓደ ሰብ ክምንን ዝሓሰበ ሰብ ክምንን ይደሊ እየ ግና ቤተሰበይ ተሳናቢተ ክመጽእ ምስ በሎ ነይሩ። ነዚ ቃል ዝተዛረወ መድሓኒ ዓለም ማለት እዩ። ቅዱስን ንጹህን አባ ጴንጤኔዎን እውን ዓለም ገዲፍካ መንግስቲ ክርስቶስ ተኸተል በልዎ። ንጉስ ይስሐቅ እዚ መልእኽቲ ምስ በጽሖ ከይወዓለ ከይሓደረ ልብሰ ንግስኑ ገዲፉ ብለይቲ ናብ አቡነ ጴንጤኔዎን ዘለውዎ ቦታ ጉዕዞ ጀመረ። ኣብ መንገዲ ክሕልወካ ናብቲ ዝደለኽዎ ቦታ ድማ
ከእትወካ እንሆ ኣነ ቅድምኻ መልኣኽ እልእኽ ኣለኹ። ዘጸአት ምዕራፍ 23 ቁጽሪ 20 እግዚኣብሔር ቅዱስ ገብርኤል ልኢኹ ብኽንፉ ተሸኪሙ ናብ ኣቡነ ጴንጤሌዎን ዘለዎ በዓቲ መሪሑ ሰዓት 3 ናይ ንግሆ ሰተት ኣቢሉ ኣውጽሖም። ብሰላምን ብፍቕርን እግዚኣብሔር ድማ ተራኸቡ። ነዞም ቅዱሳን መሪሕ ዝኾንዎም ድማ ኣቡነ ኣረጋዊ ወይ ድማ ኣቡነ ዘሚካኤል ዘደብረ ዳሞ እንትኾኑ ካብ ኣቡነ ባኪመስ ዝበሃል ገዳም ኣብ ግብፂ ዝርከብ ምንኩስና ተቐቢሎም ንኣሕዋቶም እውን ነዚ ቅድስና ንጽህና ንኽሳተፉ ገይሮምዎም እዮም። ብፁዕ ኣቡነ ኣረጋዊ ዘዳሞ ማለት እዩ። ኣብ ገዳማት ትግራይ ምትእኽኻብ ምስ ጀመሩ እዞም 9 ቅዱሳን ናብ ዓዶም ሮም ተመሊሶም ብምኻድ ትምህርቲ ሃይማኖት ኣስፊሖም ብምምሃር ድሕሪ ዝተወሰነ ግዜ ምስ ጸንሑ ኣቡነ ኣረጋዊ ናብ ደብረ ዳሞ ገዳም ተመሊሶም መጺኦም ነዞም ቅዱሳን እውን ናብዚ ንኽመጹ ሓቢሮምዎም እዮም። ኣቡነ ኣረጋዊ ኣብ ምድረ ኣኽሱም ብምትእኽኻብ ኣገልግሎቶም ከዓ ጀመሩ። 9 ቅዱሳን ኣብ ትግራይ እንታይ ሰሪሖም? ስርዓተ ምንኩስና ኣስፋሕፊሖም፣ ስርዓተ ባኪሞስ ሕጊ ሰሪዖም፣ ፊደል ድምጸቱ ክስማዕ ገይሮም፣ ግእዝ ቋንቋ ብዝግባእ ኣዕብዮም፣ ትምህርተ ወንጌል ኣስፋሕፊሖም፣ ወንጌል ጽሒፎም ንወለዶ ኣረኪቦም፣ ደቂ መዛሙርት ብዙሓት ኣፍርዮም፣ ሃይማኖት ምግባር ሓልዮም ኣምሂሮም፣ እምነቶም ኣጽኒዖም ዝነበሩ ኣቦታት እዮም። ካብ ዓዶም ወፂኦም ብምናኔ ኣብ ግብፂ ዝርከብ እስክንድርያ ዝበሃል ገዳም ኣቡነ ባኪመስ ስርዓተ ገዳም ተማሂሮም ተኣኻኺቦም እዮም ናብ ትግራይ ዝመጹ። ኣብዚ ገዳም ስርዓተ ምንኩስና ፈሊጦም ተቐቢሎም ስርዓተ መጽሓፍቲ ብደንቢ ኣጽኒዖም ሒዞም እዮም ናብ ብሔረ ኣጋዝት ትግራይ ዝመጹ። ምእንቲ ጽድቂ ዝስደዱ ብፁዓን እዮም። መንግስተ ሰማያት ናሃቶም ከም ዝኾነት ወንጌል ማቴዎስ ምዕራፍ 5 ቁጥሪ 10 ስለ ጽድቂ ኢሎም ካብ ምድረ ግብፂ ናብ ምድረ ኣጋዚት ትግራይ መጺኦም እዮም ብሓቂ ወንጌል ክሰበኹ። መስከረም 30 መዓልቲ ኣብ ዓድዋ ፍሉይ ቦታ ሰሎዳ ዝበሃል እምባ ሓደ ተኣምር ሰሪሖም እዮም። ኣባ ይስሓቅ ወይ ከዓ ኣባ ገሪማ ኣብቲ እምባ ዝነበረ ቤተ ክርስቲያን ቅዱስ ሚካኤል እቶም ካህናት ንኣገልግሎት እንትዋፈሩ ካብቶም ቀዳስያን ሓደ ጸገ በፂሕዎ ተሪፉ ስለ ዝነበረ እቶም ኣገልገልቲ ድማ ቅዳሴ ከየሐጉል ንኽመልኡ ድማ ነቶም 9 ቅዱሳን ሕቶ እንተቕርበሎም ብእዋኑ 8ኦም ከዓ መኽፈልቲ ቁርሲ ተቐቢሎም 8ኦም በሊዖም ነበሩ እሞ ኣባ ይስሓቅ ዝተውሃብዎ መኽፈልቲ ሓዊኦም ኣቕሚጦምዎ ስለ ዝነበሩ ኣባ ይስሓቅ ናብቲ ኣገልግሎት ቅዳሴ ክቐድሱ ኣተዉ። እዚ ዝረኣዩ ዝተመልከቱ መሓዝቶም ኣባ ይስሓቅ በሊዑ ቀዲሱ ብዝብል ሓሜት ናብቲ ኣበምኔት ከሰስዎም። ኣባ ይስሓቅ ድሕሪ ካብ ቅዳሴ ምውፅኦም እቶም ኣበምኔት ጸዊዖም ኣባ ነዚ ሓሳብ ፈጺምካዮ ዲኻ ምስ በልዎ ኣባ ይስሓቅ ንምምስካር እቶም ኣእዋምን ኣግራብ ስለ ሓቂ ይመስክሩ ኢሎም ኣባ ይስሓቅ ካብ መሓዝቶም መነኮሳት ተፈልዮም ተላዒሎም ክኸዱ ከለዉ እቶም ኣእማን ኣግራብ ኣእዋም ምስኦም ሓቢሮም ተበገሱ። ተኸቲሎምዎም ከም ዝተጓዓዙ ምስ ረኣዩ ገሪማ ገረምከን ነበሉ። ናይ ኣድሪ ተኣክል እምነት እንተሃልይኩም እቲ ገቦ ወይ እቲ ኦም ተፈንቂልካ ናብቲ ኪድ እንተኢልኩምዎ ክእዘዘኩም እዩ ዝብል ቃል ወንጌል ብሓቂ ተፈጸመ። ብኣባ ይስሓቅ እውን ብፍጹም እምነቶም ተፈንቂሎም ኣእማን ኣእዋም ተኸቲሎምዎም። ናይ ዓይኒ ምእመንቲ ደብረ መንክራት ቅዱስ ሚካኤል ቤተ ክርስቲያን ዓድዋ ኣብ ቀጽሪ እቲ ገዳም ዘለዉ ጠጠው ዝብሉ ኣእማንን ይምልከቱ። እቶም ሊቃውንቲ እውን ነዚ
ይዛረቡ እዮም። ካብዚ ንድሓር በዚ ቅድስንኦም ንጽህንኦምን ዝተገረሙ ዝተደመሙ 8 ቅዱሳን ብአቡነ ጴንጤሌዎን ተመሪሖም ገሪማ ገረምከነ በልዎም ብምባል ገረምከነ ገሪማ በሉ ብምባል ተማሕፀንዎም። ካብዚ ንድሓር እዩ ኣባ ይስሐቅ ዝነበረ ስሞም ኣባ ገሪማ ዝኾነ ዝተባሃለ ይብሉ ኣቦታትና ማለት እዩ። ቅድስና ዝርከብ ተፈላሊኻ ካብ ሓሜት ርሒቕካ እዩ እሞ ተፈላሊና ነገልግል በዓትና ንመስረት ኣገልግሎትና ነስፋሕፍሕ ብምባል ኣባ ገሪማ ካብ ዓድዋ ንኣንፈት ምብራቅ ናብ ደብረ መደራ ገዳም እንዳ ኣባ ገሪማ ብምኻድ ን50 ዓመታት ብምግልጋል ሰነ 17 ካብዚ ዓለም ብፍቃድ እግዚአብሔር ኣካይዶም ምስ እግዚአብሔር ስለ ዝነበረ ዘፍጥረት ምዕራፍ 5 ቁጽሪ 24 በዚ መዓልቲ 17 ሰነ ተሰወሩ። መጋቢት 17 መዓልቲ ንመስዋእቲ ዝኸውን ስርናይ ይሰኣን እሞ ኣብ ኢዶም ዝነበራ ዕኽቲ ስርናይ ናብ እግዚአብሔር ጸልዮም ንግሆ ዘሪኦም ወይኒ እውን ተኺሎም ንቐትሪ መስዋእቲ ኣውፅሕዎ እዮም። ብእምነት ከምዚ እዩ ንግሆ ተዘሪኡ ተተኺሉ በቂሉ ዓምቢቡ ኣፍርዩ ንመስዋእቲ በጽሐ። ኣብ ውሽጢ ሕዴት ሰዓታት ብንጽህንኦም ብቅድስንኦም ብጸግኦም ዝገበርዎ ተኣምራት ወመንክራት ዘሪኦም ተኺሎም ሓድሽ ፍረ ስርናይ ሓድሽ ተኽል ወይኒ ገይሮም ቀዲሶም ኣቅሪቦም እዮም። ኣባ ገሪማ ዘመደራ ካብዚ ዝተልዓለ ቅዱስ ያሬድ ብድጓ ብዝተባሃለ መጽሓፉ ነግ ይዘርእ ክህነቶ ወሰርክ የአርር ግራሃቶ ክብል ዘሚሩሎም እዩ። ንኣባ ገሪማ ጻድቕ ግንቦት 17 መዓልቲ ድማ 4 ወንጌላውያን ጽሒፎም እዮም። ኣቡነ ገሪማ እቲ ሓደ ምስክር ዝኸውን ብብራና ዝጽሓፍዎ ወንጌላት ቀዳማይ እዩ። ክሳዕ ሕዚ ኣብቲ ገዳሞም ኣብ ዓድዋ ዝርከብ እንዳ ኣባ ገሪማ ዘመደራ ቦታ ይርከብ። ብዙሕ ተኣምራት ይግበር እዩ። እቲ በኣይ ዝኣምን እቲ ኣነ ዝገብሮ ግብርታት ከም ዝገብር ካብዚ ዝዓቢ እውን ከም ዝገብር ብሓቂ ይብለኩም ኣለኹ። ዮሃንስ ምዕራፍ 14 ቁጽሪ 12 ከም ዝብል ኩሉ 4 ወንጌላውያን መጽሓፍቶም ኣብ ገዳሞም እንዳ ኣባ ገሪማ ዓድዋ ይርከብ። ከይድኩም ምምልካት ምርኣይ ትኽእሉ ኢኹም ካህናት ምእመናን። ጻድቕ ንጹህ ኣቡነ ገሪማ ብዙሕ ስራሕ ብምስራሕ ቅዱሳት መጽሓፍቲ ካብ ዝተፈላለዩ ቋንቋታት ናብ ግዕዝ ብምትርጓም ሕሙማን ድውያንን ሓንካሳትን ጸመማትን ተፈዊሶም እዮም። ብጾምን ብጸሎትን ብሰጊድን ብተጋድልን ብብሕትውናን ን50 ዓመታት ብዝመስረትዎ ገዳሞም ምስ ተቐመጡ ንድሕሪት ካብ ፈጣሪኦም ዝተዋሃቦም ቃል ኪዳን ተቐቢሎም ከም ኤልያስን ሄኖክን ናብ ብሔረ ሕያዋን ብኣካለ ስጋ ዓሪጎም እዮም። ብሓቂ ጻድቕ ንጹህ መናኒ ባሕታዊ ኣቡነ ገሪማ ምድራዊ መንግስቲ ገዲፎም መኒኖም ናይ እግዚአብሔር መንግስቲ ይሕሸኒ ብምባል ሙሉእ ህይወቶም ብጾምን ብጸሎትን ብስግደትን ንእግዚአብሔር ብምስጋንን ብንጽህናን ብቅድስናን ነይሮም እዮም። ኣቦና ኣቡነ ገሪማ ኣንሕና ኩላይ ከም ጻድቕ ኣቡነ ገሪማ ናይ ሓቂ ሰባት ንኹን። ናይ ጻድቕ ኣቡነ ገሪማ በረከት ረድኤት ኣማላድነት ኣይፈለየና ይሓልወና እግዚአብሔር ብረድኤት ምሳና ይኹን። ዝሓሰብናዮ ይፈጽመልና አሜን። ስለ ቅዱስ ቃል እግዚአብሔር አምላክና ዝከበረን ዝተመስገነን ይሁን። ይቅርታ ክብራት ኣሕዋተይ ድምፂ ልኸይኣትውን የተብተብላልኩን እዮ በረከቶም ይጽሕና ንኩልና ማለት እዩ። እሺ ባርኩራት ኣሕዋተይ ብኻሊእ ቪድዮ ካሻውን መጽእ ሰናይ ቅንያት ይኹንልና። ላይክ ሳብስክራይብ ምግባር ድማ መበረታዕኹም ኣይፈለየኒ ክብራት ኣሕዋተይ። ነሳት ለእግዚአብሔር
مسكرنا يا نزيون مسكرنا يا نزيون عبتقاربات بابلون تقميتنا بقنا